ኣብዝሓ ከባብታት ትግራይ ብድርቂ ጥቃዕኸም ዘሎ ተገሊጹ። ፕሬዚደንት ሃገር ኣሜሪካ ዶናልድ ትራምፕ ንዘይቆምቲ ስደተኛታት ኢትዮጵያ ክሰጎም መደብ ከም ዘለዎ ኣፍሊጡ። ኣሜሪካ በጉዳይ ግድብ ኣባይ ንኢትዮጵያን ግብፅን ምጥራቅ ትልሚ ከም ዝሓዘት ኣፍሊጣ። ሰላምታና እናበ ዘለኹም ወይ ብጻሕኹም ክቡራትን ክቡራንን እዚ ሮራ ሚድያ እዩ። እንሆ ትኩስ ሓበሬታ ዝዕለት ከም ዝስዕብ ኣዋዲድና ቀሪብናልኩም ኣለና። ካብ መባእታ ክሳብ መወዳእታ ዝመደብ ሓቢርኩምና ክትጸንሑ ብኽብሪ ንዕድም። ሰናይ ጻንሒት። ኣብዝሓ ከባብታት ትግራይ ብድርቂ ጥቃዕኸም ዘሎ ተገሊጹ። ብሰንኪ ኩናትን ካልኦት ተፈጥሮን ሰብ ሰራሕን ሓደጋታትን ኩነታት ኣየሩ ብምዝብዑ ምኽንያት ኮላይቲ ብኣዝማራይነቱ ይፍለጥ ዝነበረ ከባብታት ትግራይ ብሓደገኛ ድርቂ ጥቃዕኸም ዘሎ ተሓቢሩ። ክሳብ ሎሚ መፈረቕ ነሓሰ ዝናብ ዘይጠዓሙ ከባብታት ከም ዘለው ዝተሓበረ ኮይኑ ብፍላይ ግን ከባብታት ተንቤን ኣበርገለ ኣብዝሓ ከባብታት ዞባ ምብራቕን ራያን ዓርዩ ተደሪቑ ምህላው ተፈሊጡ። خرنت مدري ترلوهنا خرنت مدري ما يسئنن كفتي قال سئنن كفت ترلوهمن ريون خرنت مدري وريا نقصو انس السافن تعاصي من خطاكم اكلات ردو عسرت حموشتا أطال مويتناني كلتا تريفن كفت دما كلتا مويتناني معبره باكيتن كنتا يا كوي اكايا عوان مانغو عرس እዚ ትሪእዎ ዘለኹም ቆርወስ ብሰንኪ ድርቂ ናይ ዝሞታ እንስሳ እዩ። ኣነ 10 ጣልን 4 ባጊዕን ሞይተናን እየን። ፕሬዚደንት ሃገር ኣሜሪካ ዶናልድ ትራምፕ ንዘይቆምቲ ስደተኛታት ኢትዮጵያ ክሰጎም መደብ ከም ዘለዎ ተፈሊጡ። ቤት ፍርዲ ኣሜሪካ ብምምሕዳር ትራምፕ ይበጽሖን ዘሎ ጸጥታት ጽዕቡ ምሉእ ስልጣን ምስጓጉ ዝሃበ እንትኸውን መንግስት ኣሜሪካ ግዝያዊ መንበሪ ፍቃድ ሂብዎም ንዝነበረ ልዕሊ 5000 ኢትዮጵያውያን ኣብቲ ሃገር ክነብሩን ክሰርሑን ዘኽእሎም ሕጋዊ ውሕስና ክስኑ ምዃኖም ተገሊጹ። ላዕለዋይ ቤት ፍርዲ ኣሜሪካ ኣብ ወርሒ ሰነ ብዝሃቦ ውሳነ ምምሕዳር ትራምፕ ካብ ሃይቲን ሶርያን ንዝመጹ ኣሽሓት ስደተኛታት ዝተዋሃበ ተመሳሳሊ ውሕስና ከቋርጽ ድሕሪ ምፍቃድ እዩ ነዚ ተመሳሳሊ ውሳነ ሂቡ ዘሎ። ብተወሳኺ ኩሎም ቅድሚ ሕዚ ተኣጊዶም ዝነበሩ ናይ ግዝያዊ ውሕስና ጉዳያት ሕዚ እውን ብወግዒ ኣብ ግብሪ ይውዕሉ ከም ዘለው ተገሊጹሎም። እቲ ንኢትዮጵያውያን ተዋሂቡ ዝነበረ ግዝያዊ ውሕስና ምቁራጹ ኣብ ብዙሓት ኢትዮጵያውያንን ንመሰል ኣፍሪካውያን ስደተኛታት ዝቃለሱ ተሓለቕቲ ጉጅለታትን ቁጥዐ ፈጢሩ ከም ዘሎ ተሓቢሩ። ብፍላይ ከዓ ንመሰል ኣፍሪካውያን ኣብ ኣሜሪካ ዝከላኸል ኣፍሪካን ኮሚኒቲ ቱጌዘር ዝተባህለ ማሕበር ተሓላቕ መሰል ትማል ሰሉስ ነዘመልኪቱ ኣብ ዘውፅኦ መግለጺ በቲ ዝተዋህበ ውሳነ ከም ዝሓዘነ ሓቢሩ። ምምሕዳር ፕሬዚደንት ጆ ባይደን ንዜጋታት ኣፍሪካ ካብ ዕጥቃዊ ግጭታትን ሰብኣዊ ስቃይን ምክልኻል ኣድላይነቱ ብምጥቃስ ንፈለማ እዋን ኣብ 2014 ዓመተ ምህረት ኣብ ኣሜሪካ ንዝርከቡ ኢትዮጵያውያን ነዚ ዓይነት ውሕስና ከም ዝሃቦም ዝዝከር እዩ። ኣሜሪካ ኣብ ጉዳይ ግድብ ኣባይን ኢትዮጵያን ግብፅን ምትዕራቕ ትልሚ ከም ዝሓዘት ኣፍሊጣ። ብሰንኪ ዘይንጹር ኣጠቓቕማ ዓብዪ ግድብ ህዳሴ ኢትዮጵያን ተፋሰስ ሩባ ኣባይን ኣብ ኢትዮጵያን ግብፅን ነዊሕ እዋን ዘለቐ ዘይምርድዳእ ብዲፕሎማስያዊ መንገዲ ንምፍታሕ ኣሜሪካ ድርድር ንምጅማር ትልሚ ከም ዘለዋ ላዕለዋይ ኣማኻሪ ፕሬዚደንት ዶናልድ ትራምፕ ኣፍሊጡ። ኣብ ጉዳያት ኣፍሪካ ላዕለዋይ ኣማኻሪ ፕሬዚደንት ዶናልድ ትራምፕ ዝኾነ ማሳድ ብሎስ ዋሽንግተን ኣብ ኢትዮጵያ ግብፅን ሱዳንን ልዝብ ክግበር ንምምቻውን ሰለስቲአን ሃገራት ኣብ ዙርያ ትግድብ ዘይተፈትሑ ጉዳያት ንክፈትሑ ቴክኒካዊ ድጋፍ ንምቕራብን ደለውቲ ምዃና ተዛሪቡ። ክቡራትን ክቡራንን ተኸታተልትና ንሎሚ ኣዳሊናልኩም ዝነበርና ትኩስ ዕለታዊ ሓበሬታት ክትከታተልዎ ጽናሕኩም ይመስል ነይሩ። ንምክትታልኩም ካብ ልቢ ነመስግን። ብቐጻልነት መደባትና ቀልጢፎም ክበጽሑኩም ነዚ ቻነል ሓደሽቲ ዝኾንኩም ሳብስክራይብ
ነባራት ድማ ላይክ ሼር በመግባር ምሳና ሁኑ። ሰላም